ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ውሽጢ ፍሉይ ዞባ ኢኮኖሚ ህዋንጂያን ዝርከብ መፍረዪ ጎበዝ ሶላር ሴል ተዓዚቦም። ፓርቲ ብልጽግና ኣብ ከተማ ኣዲስ ኣበባ ስቴድየም ጎስጓስ መረጻ ኣሳሊጡ። ካብ ወጻኢ፣ ኣሜሪካ ኣብ ጀርመን ዘለዋ ቁጽሪ ሰራዊት ብ5,000 ክትቕንስ ምዃና ተገሊጹ። ዕለተ ቀዳም 24 ሚያዝያ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ኣብ ውሽጢ ፍሉይ ዞባ ኢኮኖሚ ህዋንጂያን ዝርከብ መፍረዪ ጎበዝ ሶላር ሴል ተዓዚቦም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ሎሚ ንግሆ ኣብ ኣዲስ ኣበባ ኣብ ውሽጢ ፍሉይ ዞባ ኢኮኖሚ ህዋንጂያን ዝርከብ መፍረዪ ጎበዝ ሶላር ሴል ተዓዚበ ኢሎም። እዚ ፋብሪካ ኣብ 2025 ኣቆጻጽራ ኤውሮጳ ብኣብ ኢትዮጵያ ኢንቨስት ይግበሩ ወይ ድማ ኢንቨስት ኢን ኢትዮጵያ ፎረም ኣቢሉ ዝተፈረመ ስምምዕ መበገሲ ብምግባር ብ100 ሚልዮን ዶላር ህንጸት ቀዳማይ ምዕራፍ ዝተጣየሸ ከም ዝኾነ ሓቢሮም። ብውጽኢታዊ ደገፍን ክትትልን ኣብ 6 ኣዋርሕ ጥራሕ ጋህዲ ዝኾነ መፍረዪ ጎበዝ ሶላር ሴል ብዘበናዊ ማሽናትን ቴክኖሎጂን ዝተጣየሸ ከም ዝኾነ ብምግላጽ፣ እቲ መፍረዪ ኣብ ልዕሊ 38 ካሬ ሜትር ከም ዝዓረፈን ንብርክት ዝበሉ ዜጋታት ዕድል ስራሕ ከም ዝፈጥርን እውን ኣረዲኦም። ኣብ ቀዳማይ ምዕራፍ ዓመታዊ 2 ጊጋዋት ናይ ምፍራይ ዓቕሚ ከም ዘለዎ ዝገለጹ እቶም ቀዳማይ ሚኒስትር፣ ድሌት ሓይሊ ኢትዮጵያ ሙሉእ ብሙሉእ ብተሓዳሲ ሓይሊ ንምምላእ ዝተጀመረ ሃገራዊ ራእይ ጋህዲ ንምግባር ተወሳኺ ዓቕሚ ፈጢሩ ኢሎም። ብተወሳኺ እውን ኣብ ውሽጢ እቲ ፓርክ ኢንዱስትሪ ዝርከብ መፍረዪ ጫማን ንእሽተይ ጣብያ ኤሌክትሪክን ተዓዚበ ክብሉ እቶም ቀዳማይ ሚኒስትር ሓቢሮም። ምምሕዳር ከተማ ኣዲስ ኣበባ ኣብ ኩሉ ዓውድታት ዝተረኸቡ ውፅኢት ንምቕፃል ብትኹረት ክሰርሕ እዩ ክብላ ከንቲባ ኣዳነች ኣቤቤ ገሊፀን። ፓርቲ ብልፅግና ሻውዓይ ሓፈሻዊ መረፃ መርሃ ግብሪ ጎስጓስ መረፃ ኣብ ስታዲየም ኣዲስ ኣበባ ኣሳሊጡ። ከንቲባ ኣዳነች ኣቤቤ ኣብቲ እዋን ካብ ዘመሓላለፍኦ መልእኽቲ፣ ኣብ ኣዲስ ኣበባ ኣብ ዝሓለፉ ዓመታት ኣብ ዝተኻየዱ ሰብ ተኮር ስራሕቲ ዝጭበጥ ውፅኢት ተመዝጊቡ ኢለን። ፀገማት ኣባይቲ፣ ቀረብ ፅሩይ ዝስተ ማይን መሰረተ ልምዓት መጓዓዝያን ንምፍታሕ ብዙሓት ስራሕቲ ከም ዝተሰርሑ ኣዘኻኺረን። ኣብ ዝሓለፉ 5 ዓመታት ካብ ዝተሰርሑ 60,000 ፕሮጀክታት ውሽጢ ብተሳትፎ ህዝቢ ዝተሰርሑ ምዃኖም ብምሕባር፣ ህዝቢ ንዝገበሮ ተሳትፎ ምስጋና ኣቕሪበን። ኣብ ከተማ ኣዲስ ኣበባ ዝሳለጡ ዘለዉ ዓበይቲ ስራሕቲ ልምዓት ኮሪደር ከተማ ኣዲስ ኣበባ ምስሊ እታ ከተማ ምቕያር ዝነኣድ ለውጢ ከም ዘርኣዩ ኣምባሳደራት ዝተፈላለያ ሃገራት ገሊጾም። እቶም ኣምባሳደራት ከም ዝበልዎ፣ ኣብ ዝሓለፉ ውሑዳት እዋናት ኣብታ ከተማ ዝተረኣየ ለውጢ ልዑል ለውጢ ዝነኣድ እዩ። ኣምባሳደር ሮማንያ ኣብ ኢትዮጵያ ጁልያ ፖቲካ ኣብ ከተማ ኣዲስ ኣበባ ኣብ ሓፂር እዋን ተሰሪሑ ዝተረኣየ ለውጢ ንምእማኑ ዝኸብድ እዩ ኢለን። ኣብ ዝሓለፈ ሓደ ዓመትን ፈረቓን እታ ከተማ ዝነኣድ ለውጢ ከም ዘርኣየት እውን ተዛሪበን። ኣምባሳደር ሜክሲኮ ኣብ ኢትዮጵያ ኣሌሃንድሮ ኢቭ ኢሴቭሊ ካስትሮ ብግደኦም፣ እቲ ልምዓት ኮሪደር ነታ ከተማ ጽባቐ ካብ ምሃብ ብተወሳኺ ነቲ ህዝቢ ምቹው ኩነታት ከም ዝፈጠረ ምዕዛቦም ሓቢሮም። ብፍላይ ድማ ንዜጋታት ወጻኢ ሃገራት ኣብታ ከተማ ንምዝውዋር፣ ንምሽክርካርን ንምህዳስን ኣዝዩ ሰሓቢ ከም ዝኾነ ኣረዲኦም። ኣምባሳደር ፊንላንድ ኣብ ኢትዮጵያ ሲኒካ ኣንቲላ ኣብ እዋን ጻንሒቶም ዝተዓዘብዎ ስራሕቲ ልምዓት ኮሪደር፣ ፓርክታት፣ ወሰናወሰን ሩባን ዝነኣዱ ከም ዝኾኑ ገሊጸን። እቶም ዝተሰርሑ ስራሕቲ እታ ከተማ ንምንባርን ንምዝንጋዕን ተመራጺት ንክትኸውን ኣኽኢሎምዋ እዮም ኢለን። ኣምባሳደር ባንግላዴሽ ኣብ ኢትዮጵያ ኤር ቫይስ ማርሻል ሲትዋት ናይማ ብግደኦም ከም ዝበልዎም፣ እቲ ለውጢ ዝተረኣየሉ ቅልጣፈ ኣዝዩ ዝነኣድ እዩ። ኣብ ዝሓለፈ ዓመት ወርሒ ሓምለ ዝነበረ ኩነታትን ሕዚ ዘሎ ለውጥን ሰማይን ምድርን ከም ዝኾነ ተዛሪቦም። ዜና መረጻ። ፓርቲ ብልጽግና ኣብ ከተማ ኣዲስ ኣበባ ስቴድየም ጎስጓስ መረጻ ኣሳሊጡ። እቲ ፓርቲ ብመረጻ ቅቡልን ምርካብ እንተኽኢሉ ኣዲስ ኣበባ ብዝበለጸ ንምጽባቕን ሰላምን ልምዓትን ሃገር ንምርግጋጽን ከም ዝሰርሕ ኣፍሊጡ እዩ። መርኣደም ዘዋደዱ ጸብጻብ ሙሉ ብርሃን ግርማይ። ግንቦት 24 ክሳለጥ መዓልቲ ንዝተተሓዘሉ መበል ሸውዓይ ሓፈሻዊ መረጻ ፓርቲ ብልጽግና መርሃ ግብሪ ጎስጓስ ምረጹኒ ሎሚ ኣብ ኣዲስ ኣበባ ስቴድየም ኣሳሊጡ። ኣብቲ መርሃ ግብሪ ንከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣበቤ ሓዊሱ ካልኦት ንፓርቲ ብልጽግና ዝወከሉን ንቤት ምኽሪ ከተማ ኣዲስ ኣበባን ንባይቶ ወከልቲ ህዝቢ ዝወዳደሩ ሕጹያት ተረኺቦም እዮም። ያጎሳቆለን ድህነት እንደሆነ፣ ያሳፈረን ድህነት እንደሆነ፣ ያሳነሰን ድህነት እንደሆነ ገብቶን ድህነት ላይ ዝጎደና ድኽነት ከም ዝኾነ፣ ዘሕፈረና ድኽነት ከም ዝኾነ፣ ዘነኣሰና ድኽነት ከም ዝኾነ ተረዲእና፣ ስንና ነኺስና ኣብ ድኽነት ብዝሰራሕናዮ ስራሕ ውፅኢት ተመዝጊቡ እዩ። ሕዚ እውን ነዞም ውፅኢታት ሒዝና ምምራፅ ተኽኢልና። ዳግም ዕድል ትህቡና ተኾይንኹም፣ ኣዲስ ኣበባ ኣብ ዝቕፅሉ 5 ዓመታት ኣበይ ከም ነብፅሓ ሓደ ግዜ ኣብ ውሽጢ ሕልናኹም ጌርኩም ንኽትሓስቡ ዕድል ክህበኩም ይፈቱ። ብርክት ዝበሉ ብኣማኢት ኣሽሓት ዝቑጸሩ ዝጀመርናዮ መንበሪ ኣባይቲ ክንውድእ ኢና። ኣብ ከተማ ኣዲስ ኣበባ ካብ ዝርከቡ ኩሎም ክፍለ ከተማታት ዝተውጻጽኡ ክፋላት ማሕበረሰብ እውን ኣብቲ መርሃ ግብሪ ተረኺቦም ንሕጹያት ዘለዎም ድጋፍ ገሊጾም እዮም። ፓርቲ ብልጽግና ብመረጻ ቅቡልነት ምርካብ ተኽኢሉ ቀጻልነት ንዘለዎ ሰላምን ልምዓት ሃገር ኣጠናኺሩ ከም ዝሰርሕ ከንቲባ ኣዳነች ኣበቤ ገሊጸን እየን። እኛ ብልጽግናዎች ግባችን መመረጥ ብቻ አይደለም። ግባችን ለኢትዮጵያ ሰላምን የሚያስቀጥል ንሕና ብልጽግናታት ሽቶና ምምራጽ ጥራይ ኣይኮነን። ዕላማና ንኢትዮጵያ ሰላም ከቐጽል ዝኽእል፣ ዲሞክራሲ ክሃንጽ ዝኽእል፣ ሉዓላውነት ህዝቢ ዘረጋግጽ፣ ዝተጀመሩ ሰናይ ስራሕትታት ዘቐጽል፣ ጎደሎ ዝመልእ፣ ጸገማት ዝእርም ስርዓት ንምህናጽ እዩ። ጎደሎን የሚሞላ፣ ችግሮችን የሚያርም ስርዓት ይገነባ ዘንድ ነው። ፓርቲ ብልጽግና መግለጺ ምድማር ሓባራዊነትን ሓድነት ኢሉ ዘቕረቦ ዘለላ ስርናይ ምልክት መረጻ ገይሩ እዩ። ሓሳብ እቲ ፓርቲ እውን ናብ ዝሰልጠነ ሓሳብ ፖለቲካ ምእታው ምዃኑ ስራሕ ኣፈጻሚት ፓርቲ ብልጽግናን ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣበቤ ገሊጸን እየን። ምርጫ ምርጫ ሲመጣ ብቻ ህዝብ ትዝ ከሚላቸው ሁልጊዜ ህዝብ ውስጥ የነበረውንና የኖረውን መረጻ እንትመጽእ ጥራይ ንህዝቢ ካብ ዝዝክሩ ኩሉ ግዜ ኣብ ውሽጢ ህዝቢ ንዘሎ ብልጽግና ምረጹ። ንህዝቢ ዝሰርሕ ፓርቲ ብልጽግና ምረጹ። ብልጽግና ሓላው ቃሉ እዩ። ምልክትና ዘለላ ስርናይ እዩ። ኣዲስ ኣበባ ምልክት ብልጽግና ክንገብራ ኢና። ተጀሚሩ እምበር ኣይተወደአን። ስለዚ ንበርትዕ፣ ብዓወት ንራኸብ። ስለ ዝሓገዝኩምና፣ ኣብ ጎንና ስለ ዝኾንኩም ካብ ልቢ ነመስግን ኢና። በርታ፣ በድል እንገናኝ። ስለደገፋችሁን፣ ስላበረታታችሁን፣ ሁል ጊዜ ስላልተለያችሁን ከልብ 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 እናመሰግናለን። ጉዕዞ ብልጽግና ንኹሉ ኣብ ኩሉ ብምዃኑ ሎሚ ኣብ ኢትዮጵያ በይኑ ዝተርፍ ኣካል የለን ዝበሉ ሓላፊ ቤት ጽሕፈት ፓርቲ ብልጽግና ጨንፈር ኣዲስ ኣበባ ኣይተ ሞገስ ባልቻ፣ ብልጽግና ምምራጽ ከተማ ኣዲስ ኣበባ ብዝበለጸ ንኽትጽብቕ፣ ሃገር ድማ ናብ ዝለዓለ ብርኪ ንኽትኾን ምቹ ኩነታት ምፍጣር ብዛዕባ ምዃኑ ኣልዒሎም እዮም። የተጀመሩ የልማት፣ የዲሞክራሲ፣ የመልካም አስተዳደር፣ የሰላም እና የዲፕሎማሲ ስኬቶቻችንን ዝተጀመሩ ዓወታት ሰላም፣ ዲፕሎማሲ፣ ልምዓት፣ ሰናይ ምምሕዳር ተጠናኺሮም ንኽቕጽሉ ናብ እንሓስቦ ኩለመዳያዊ ብልጽግና ንምብጻሕ ነበርቲ ኣዲስ ኣበባ ኩልኹም ኢትዮጵያውያንን ብልጽግና ዘተኣማምን ሕርያኹም እዩ። ድምጽኹም ንብልጽግና ትህቡ ተኾይንኩም ኣዲስ ኣበባ ክትጽብቕ እያ። ዜና ዕዳጋ። ምምሕዳር ከተማ ኣዲስ ኣበባ ሓረስቶት ፅሬት ዘለዎ ፍርያት ንምቕራብ ምትእስሳር ዕዳጋ ንምፍጣር ዝካየድ ከም ዘሎ ተጠናኺሩ ክቕፅል እዩ ኢሉ። ሚድሮክ ኢንቨስትመንት ግሩፕ ብቴክኖሎጂ ዝተሓገዘ ሓዱሽ መፍረዪ ፀባ ብዕሊ ስራሕ ጀሚረን። ኣብቲ መርሃ ግብሪ ከንቲባ ከተማ ኣዲስ ኣበባ ኣዳነች ኣቤቤን ዋና ፈጻሚ ስራሕ ግሩፕ ኢንቨስትመንት ሚድሮክ ጀማል ኣሕመድን ሓዊሱ ዝተፈላለዩ ሓለፍቲን ሓረስቶትን ተረኺቦም። ከንቲባ ኣዳነች ኣቤቤ ኣብቲ እዋን ኣብ ዘመሓላለፍኦ መልእኽቲ፣ መንግስቲ ካብ ዝሰርሖ ዘሎ ስራሕ ብተወሳኺ ተሳትፎ ውልቀ ሴክተር ኣብ ምርግጋጽ ብልጽግና ሃገር ክረጋገጽ እዩ ኢለን። ሚድሮክ ኢንቨስትመንት ዘመናዊ ብምግባርን ዓቕሚ ምፍራይ ብምስፋሕን ኣብ መላእ ሃገር ንነዊሕ እዋን ዝጸንሕ ጸባ ናብ ዕዳጋ ንከቕርብ ከም ዘኽእል ተዛሪበን። እቲ ፋብሪካ ዘመናዊ ናውቲ ዝጥቀም እኳ እንተኾነ፣ ዕድላት ስራሕ ኣብ ምፍጣር እውን ልዑል ግደ ኣለዎ ኢለን። ኣብ መወዳእታ ዜና ወጻኢ። ኣሜሪካ ኣብ ጀርመን ዘለዋ ቁጽሪ ሰራዊት ብ5000 ክትቕንስ ምዃና ተገሊጹ። ኣብ መንጎ ፕሬዚደንት ኣሜሪካ ዶናልድ ትራምፕን ቻንስለር ጀርመን ፍሬድሪክ ሜርስን ኣሜሪካ ምስ ኢራን ዝኣተወቶ ኲናት ተተሓሒዙ ብዝተፈጥረ ዘይምርድዳእ፣ ሚኒስቴር ምክልኻል ኣሜሪካ 5000 ወተሃደራት ካብ ጀርመን ንምውጻእ ይውጥን ከም ዘሎ ተሰሚዑ። እዚ ውሳነ እዚ ዝመጸ ትራምፕ ንሜርስ ብምንቃፍ ኣሜሪካ ብተደራደርቲ ኢራን ተዋሪዳ እያ ኢሎም ድሕሪ ምዝርራቦም እዩ። ትራምፕ ቅድሚ ትማሊ ሓሙስ ኣብ ማሕበራዊ ገጾም ብዝዘርግሕዎ ጽሑፍ ሜርስ ኣሰቃቕን ዘይግቡእን ስራሕ ይሰርሕ ኣሎ ክብሉ ነቒፎምዎ። ትራምፕ ወተሃደራት ኣሜሪካ ካብ ጣልያንን ስፔንን እውን ክቕንሱ ከም ዝኽእሉ ጠቒሶም። ካብ ዝሓለፈ ወርሒ ታሕሳስ ጀሚሩ ልዕሊ 36,000 ወተሃደራት ኣብ ጀርመን ኣብ ዝርከቡ መዓስከራት ተመዲቦም ላዕለዋይ ወተሃደራዊ ልእኽቶ ይፍጽሙ ከም ዝነበሩ ተመልኪቱ ኣሎ። ወሃቢ ቃል ፔንታጎን ሴን ፓርኔል ኣብ ዝሃብዎ መግለጺ፣ እቲ ትእዛዝ ካብ ሚኒስትር ምክልኻል ፒት ሄግሰት ከም ዝመጸ ገሊጾም። እቲ ውሳነ ኣብ ኤውሮጳ ዘሎ ኣቀማምጣ ሓይሊ፣ እቲ መምርሒ ብዕምቆት ብምግምጋምን ኣብ ባይታ ዘሎ ኩነታት ኣብ ግምት ብምእታውን ዝተወስደ ምዃኑ ምግላጾም ጸብጻብ ቢቢሲ ኣመላኺቱ ኣሎ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ኣብ ውሽጢ ፍሉይ ዞባ ኢኮኖሚ ሁዋጃን ዝርከብ መፍረይ ጎበዝ ሶላር ሴል ተዓዚቦም። ፓርቲ ብልጽግና ኣብ ከተማ ኣዲስ ኣበባ ስቴድየም ጎስጓስ መረጻ ኣሳሊጡ። ኣሜሪካ ኣብ ጀርመን ዘለዋ ቁጽሪ ሰራዊት ብ5000 ክትቕንስ ምዃና ተገሊጹ። ክቡራት ተመልከትቲ፣ ንሎሚ ቀዳም 24 ሚያዝያ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተሉ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣለሙ ሰሙያ ስቱድዮ ሓቢረኩም ነይራ። በብዘለኹሞ ምስ ዝተረፉ ድልዋትና ሰናይ ግዜ ንክኾነልኩም ትምኒትና እዩ።